سلام كبرات تختاتلتي يوتيوب شانل سينما سمرن لومون كم وترو زتفرالي سبورتا حبرتات عزنا لكم قريبنا لنا لمكتتالكم بخبر نعدم هاكرايت غانتا قردن بشكليتا ኤርትራ ካብ ጽባሕ ሶኒ ጀሚራ ልምምዳህ ከጀምራ እዛ ብኣሰልጣኒ ሳምሶም ሶሎሞን እናተመርሐት ንሄኖክ ሙሉ ብርሃን ዳዊት የማነ ሲራክ ተሶም ያዕቆብ ድበሳይ ናትናኤል ተስፋጽን ጠርኒፋ ዘላ ሃገራይት ጋንታ ብጀካ ያዕቆብ ኩሎም ኣብ ኣስመራ ሓቢሮም ልምምዶም ሶኒ ከጀምሮም ተቀራዳማ ያዕቆብ ኣብ ኤውሮፓ ልምምዳቱ የካይድ ምህላው ንዛ ሃገራይት ጋንታ ኣብ ሩዋንዳ ይክራኸብ بزي كازي ناي تكنيك حلافي ميكيل توكو ميكانيك فرج محمد نور كمون مساجين حكيمن سلمان حمد ترنيفا ناب رواندا ابزن 10 معلتات كتبغاسيام أمانيل قبر እግዚአብሔር ዝሳተፎ ዘሎ ዞር ሱዑድያ ትማሊ ኣብ ዝቐጸለሉ ፈረንሳዊ ኣባል ክለም ቲም ኣርኪያ ናስር ቦሃኒ ደሚቑ ውዒሉ ቦሃኒ ነዚ ናይ ትማሊ 137 ኪሎ ሜትር ውድድር ብ3 ሰዓትን 21 ደቂቃን 55 ካሊታትን ብምዝዛሚ ተዓዋት ኮይኑ በዚ ናይ ትማሊ ዓወት ተሓጊዙ ድማ ብሁሉል ግዜን ውህሉል ነጥብን መሪሕነት ተቐቢሉሎም ናስር ቦሃኒ ብ14 ሰዓትን 34 ደቂቃን 49 ካሊታትን እዩ ነቲ ካልኣይ ኮይኑ ዝስዕቦ ዘሎ ፒል ፓውስስ ናይ ክልተ ካሊት ፍልልያ አንጺፉ መሪሕነት ተቐቢሉ ዘሎም ኣብዙ ድርሳተፍ ዘሎ ኤርትራዊ ኣማኒኤል ገብረ እግዚአብሔር ካብ ዕውት ግዜ ከሰረ መበል 63 ደረጃ ሒዙ ይርከብ ኣውሉል ግዜ ብፓንታኒ ዝልለ ኤርትራዊ ኣማኒኤል ገብረ እግዚአብሔር ካብ ናስር ቦሃኒ ብ7 ደቂቃን 4 ካሊታት እንዲሕሩ ናብቲ ናይ ሎሚ ካብ ፕሪንሰስ ኑራ ዩኒቨርሲቲ ተበጊሱ ኣብ ኣልማስካን ዝዛዝም ናይ 144 ዛዛሚ መድረክ ከኣቶም ካብ ዜናታት ቅድም ብሽክሌታ ከወጻና ኤርትራዊ ቢንያም ግርማይ ይሳተፉ ዘሎ ኢትዋል ደቤሴንጌ ትማሊ ብናይ 158 ኪሎ ሜትር ርሕቀት ናይ ሳልሳይ መድረኽ ውድድሩ ኣካይዱ ነይሮም ነዚ ናይ ትማሊ መድረኽ ኣባል ክለብ ኣልፔሲን ፌኒክስ ዝኾነ ዴቦንት ድራይስዩ ካብ ሰዓት 40 ኪሎ ሜትር እናረገጸ ቀዳማይ ኮይኑ ተዓዊትሎም ዞዲ 28 ዓመት ቤልጂማዊ ተቀራዳማይ ኣብ ሓያል ቅጽበታዊ ውድድር እዩ ንጀርመናዊ ዚመርማን ጎርጌ ንዴንማርካዊ ኮርት ማንጉስን ኣኸቲሉ ተዓዊቶም ወደ 19 ዓመት ቢንያም ግርማይ ኣብዚ ናይ ትማሊ ሳልሳይ መድረኽ ጸወታ ካልኣይ ክልተ ካሊታት ድሒሩ መበል 86 ኮይኑ ውድድሩ ብሰላም ዛዚምዎም ብጫማልያ ኣብ ዝባን ፈረንሳዊ ቡድኖል ኣሌክሲስ ያዘላ እዚ ኣባል ክለብ ኤፍዲጂ ዝኾነ ተቀራዳማይ ነዛ ማልያ ብ11 ሰዓትን 3 ደቂቃን 16 ካሊታትን ኣብ ዝባኑ ከቐምጣ ኽኢሉ ዘሎም እንድሕሪኡ ዝስዕቡ ዘሎ ቤንዋት ኮስኖፍሬይ ብ3 ካሊትን ንኤድዋርድ ፕላንካርት ድማ ብ10 ካሊታትን በሊጽዩ ራብዓይ መድረኽ ከኣቶም ቢንያም ግርማይ ካብ መራሒ ዝውድር ዘሎ ብሩነል ብ6 ደቂቃን 39 ካሊታትን እንድሕሪኡ መበል 50 ዘሎም ክልተ ዝካየድ ሻምፒዮን ደቡብ ኣፍሪካ ትማሊ ብናይ ክሮኖሜተር ውድድሩ ኣብ ዝፈለመሉ ተቀራራማይ ክለብ ሚቸልቶን ስኮት ዝኾነ ዳረል ኢምፔይ ተዓዊትሎም ን38 ኪሎ ሜትር ብ41 ደቂቃን 52 ካሊታትን ክዛዝሞ ዝኽኣለ ኢምፔይ ኣብ ሰዓት 54.5 እንዳረገጸ ክዕወተሉ ኺሉ እዚ ኣብ ዝሓለፈ ዓመት ናይ መድረኽ ዓወት ቱር ዲ ፍራንስ ዘምፀን ተቀራራማይ ነቲ ካልኣይ ኮይኑ ውድድሩ ዝዛዝመ ሻምፒዮን ኣፍሪካ ክሮኖሜተር ስቴፈን ዲቦት ብ4 ካሊታት ንኣባል ክለብ ፕሮቴክ ዝኾነ ኬንት ማይን ድማ ብ2 ደቂቃን 8 ካሊታትን ብምብላጽዩ ተዓዋቲ ሻምፒዮን ደቡብ ኣፍሪካ ክሮኖሜተር ኮይኑ ዘሎም ዳረል ኢምፔይ ንመበል 8 ግዜኡ ተኸታታሊ ግዜኡ ሻምፒዮን ክሮኖሜተር ደቡብ ኣፍሪካ ብምዃን ቅያ ክሰርሕ እንከሎ እዚ ውድድር ካብ ዝጅምር ካብ 2010 ናትሕዚ ድማ ንመበል ታሽዓይ ግዜኡ ተዓዋቲ ክሮኖሜተር ኮይኑ ብዘይካዚ ኣብ ናይ ትሕቲ 23 ዓመት ሻምፒዮን ደቡብ ኣፍሪካ ክሮኖሜተር ብራያን ሙንቶን ዕውድ ክኸውን ከሎ ትማሊ ደቂ ኣንስትዮ ኣብ ዘካየደ ውድድር ድማ ብልእሲ ኣፍሪቃዊ ተቀዳዳማይት ኣሽሊ ሙልማን ተዓዊታትሉላ እዛ ተቀዳዳማይት መበል 50 ግዜ ብልእሲ ተቀዳዳማይት ክሮኖሜተር ደቡብ ኣፍሪካ ኮይና بمسرت غازيطا لإكيب زوصو مصنعتاو صبصاب تጻዋታይ ባርሳ ሊዮኔል ሜሲ ዝሃብተ ተጻዋታይ ዓላም አትሌቲኮ ማድሪድ ድማ ዲዮጎ ሲሞኔ ዝሃብተ ዓላም ክብል ገሊጾም ሊዮኔል ሜሲ ኔይማር ጁኒየርስ ክሪስቲያኖ ሮናልዶ እቶም ኣብ ኩዕሶ እግሪ ዝኸበረ ክፍሊ ዝኽፈሉ ተጻዋቱ ምዃኖምን ይፍለጥ አርጀንቲናዊ ዕውት 6 ግዜ ባሎን ዲዮር ሓለቃ ባርሳ ሊዮኔል ሜሲ ኣውርሒ 8.3 ሚልዮን ዩሮ ከም ዝኽፈልን ዝኸበረ ደሞዝ ዝወስድ ተጻዋታይ ዓለምና ምዃኑን እዛ ፈረንሳይት መጽሔት ገሊጻቶም ትማሊ መበል 35 ዓመቱ ዝረገጸን ን5 ሻዕ ሽልማት ባሎን
ባሎን ዲዮር ዝዓተረም ፖርቱጋላዊ ኮኸብ ክርስቲያኖ ሮናልዶ ድማ 4.5 ሚልዮን ዩሮ ከም ዝኽፈልን ንኣርጀንቲናዊ መቀናቕንቱ ሜሲ ሲዒቡ ካልኣይ ዝበዝሐ ደሞዝ ዝኽፈል ተጻዋታይ ኩዕሶ እግሪ እዩ ኔይማር ጁኒየርስ ድማ ነዞም ክልተ ከዋኽብቲ ሲዒቡ ብዝወስዶ ወርሓዊ ክፍሊት ኣብ ሳልሳይ ተርታ ይርከብ ተጻዋቲ ባርሳ ሉዊስ ሱዋሬዝ ኣንቶዋን ግሪዝማን ኣብ 45 ተርታ ክስርዑ ከለዉ ጋሬዝ ቤል ኤዲን ሃዛርድ ድማ ንዕኦም ሲዒቦም ተሰሪዖም ንረኽቦም ዳቪድ ደሄያ ዝኸበረ ክፍሊት ዝኽፈል ተጻዋታይ ማን ዩናይትድ ክኾን ከሎ መስዑድ ኦዚል ዝኸበረ ክፍሊት ዝኽፈል ተጻዋታይ ኣርሰናል ቤልጂማዊ ኣካፋሊ ክለብ ማን ሲቲ ኬቪን ደብሩይነ ድማ ዝበዝሕ ደሞዝ ዝኽፈል ተጻዋታይ ማን ሲቲ ብዘይካዚ ለኤኪፕ ኣብ ዘስፈሮ ዝርዝር ኣሰልጣንቲ ዓላሚ ኣትሌቲኮ ማድሪድ ዲየጎ ሲሞኔ ኣብ ቅድሚት ተሰሪዑ ንረኽቦም እዚ ኣርጀንቲናዊ ዓላሚ ንወርሒ 3.6 ሚልዮን ዩሮ ክፍሊት ይረክብ ስፓኛዊ ዓላሚ ክለብ ማንቸስተር ሲቲ ፔፕ ጓርዲዮላ ድማ ብ1.94 ሚልዮን ዩሮ ኣብ ካልኣይ ተርታ ተሰሪዑሎም ጆርገን ክሎፕ ጆዜ ሞሪኖ ን1.46 ሚልዮን ዩሮ ኣብ ሳልሳይ ተርታ ክስርዑ ከለዉ ዚነዲን ዚዳን ኮንተ ድማ ድሕሪኦም ኣብ 45 ተርታ ይርከቡ ፕሬዚደንት ክለብ ባየር ሙኒክ ሄርበርት ሃይነር ክለቡን ፖርቱጋላዊ ክርስቲያኖ ሮናልዶ ካብ ጁቬን ምስጋር ድሌት ኣለዋዶ ክብል ንዘቀረበሉ ሕቶ ኣሉታዊ መልሲ ይብሎም ወዲ 35 ዓመት ሮናልዶ ምስ ክለብ ጁቬ ኣብ ዘካየዶም 27 ጸወታታት 22 ሸቶታት ብምዝጋብ ብልጽ ዓመት ይሕልፍ ከም ዘሎ ዝፍለጥ ኮይኑ እንተኾነ ግን ፕሬዚደንት ክለብ ባየር ሙኒክ ሄርበርት ሃይነር ሮናልዶ ዕድመ ይደፍእ ምስ ምህላው ምጥቃስ ናብ ክለቦም ክመጽእ ድሌት ከም ዘይብሉ ጠቂሶም ሮናልዶ ቅድሚ 2 ዓመት ካብ ሪያል ማድሪድ ናብ ጁቬ ብ117 ሚልዮን ዩሮ ከም ተሰጋገረ ይዝከር ቤልጂማዊ ናይ ክንፊ ኣጥቃዒ ክለብ ሪያል ማድሪድ ኤዲን ሃዛርድ ካብ ማህሮም ተሓዊ ናብ ልምምድ ከም ተመልሰን ኣብ ዝቕጽል ጸወታ ክለቡ ድሉ ምህላውን ካብታ ክለብ ዝወፀ ዜና ሓቢሮም ሃዛርድ ሎሚ ሙሉእ ልምምድ ምስ ክለቡ ከም ዝገበረን ካብ ማህሮም ተሓዊ ምህላውን ክግለጽ እንከሎ ብመንጽሩ ኣጥቃዒ ዛ ክለብ ማሪያኖ ዲያዝ ብማህረምቲ ካብ ልምምድ ርሒቑ ይርከብ ስፓኛዊ ማርኮ አሶንሲዮ ድማ ኣብ ማህረምቲ ዝርከብ ተጻዋታይ ሪያል ማድሪድ እዩ ብዘይካዚ ወይልሳዊ ጋሬዝ ቤሉን ምስ ክለቡ ሙሉእ ልምምድ ምክያዱን ማድሪድ ኣብ ሰንበት እተካይዶ ጸወታ ናይ ላሊጋ ንዚዳን ብተወሳኺ ኣማራጺ ክህልዎ ኣኽኢልዎሎም ጀርመናዊት ክለብ ቦሩሲያ ሞንሸንግላድባኽ ኣብ መስመር ምክልኻል ንዘለዋ ሕጽረት ንምፍዋስ ንተኸላኻሊ ክለብ ቸልሲ ኣንድሪያስ ክሪስተንሰን ኣብ ክራማት ናብ መሳርዓ ንምምላስ ክትሰርሕ ምዃና ምስታ ክለብ ቅርበት ዘለዎም ወገናት ሓቢሮም ክሪስተንሰን ብልቓሕ ምዛ ጀርመናዊት ክለብ ንክልተ ዓመታት ክትጻወት ክኢሉ ምንባሩ ዝዝከር ኮይኑ ናብ ስታንፎርድ ብሪጅ ኣብ ዝተመልሰሉ ኣብ ትሕቲ ኣንቶኒዮ ኮንተ 28 ግዜ ንሜዳ ክወርድ እንከሎ ዝሓለፈ ዓመት ኣብ ትሕቲ ማውሪዚዮ ሳሪ እውን 22 ግዜ ኣብ ሜዳ ተቐልቂሉ እዮም ክለባት ባርሳን ኤሲ ሚላን ነዚ ዴንማርካዊ መንእሰይ ንምፍራም ተበግሶታት ከም ዘርኣያ ዝዝከር ኮይኑ ብክለብ ቸልሲ ግን ተቐባልነት ብዘይምርካበን ነዚ ተጻዋታይ ናብ መሳርዕን ክጽምብሮ ኣይከኣላን ብዘይካዚ ክለባት ኣስቶን ቪላን ፈነርባቸን እውን ንምዕባለ ዴንማርካዊ ዝከታተላ ካብ ዘለዋ ክለባትን ተጻዋታይ ክለብ ቶተንሃምን ብልቓሕ ኣብ ዝሓለፈ ሰሙን ናብ ኒውካስል ተጸምበረ እንግሊዛዊ ዳኒ ሮዝ ዓላሚ ክለቡ ጆዜ ሞሪኖ ኣብ ክለብ ቶተንሃም ዕድል ከም ዘይሃቦ ገሊጾም ዝወዲ 29 ዓመት ናይ ጸጋም ተኸላኻላይ ምስ ክለብ ቶተንሃም 16 ጸወታታት ከም ዘካየደ ዝፍለጥ ኮይኑ ድሕሪ 20 ሕዳር ኣብ ትሕቲ ሞሪኖ 5 ጸወታታት ጥራዩ ኣካይዱ ሮዝ ምስ ቢቢሲ ሬድዮ ኣብ ዝገበሮ ቃለ ምሕትት ምስ ሞሪኖ ክጻወት ድሌት ነይሩኒ እንተኾነ ግን እኹል ናይ ምጽዋት ዕድል ኣይሃብንን ክብል ተዛሪቡ ቀጺሉ ድማ ድሕሪ መምጻእ ሞሪኖ ኣብ ዝሕለፍዋ ወርሒ ብዙሕ ዕድል ከም ዘይረክብ ምውሳን ክወጽየ ወሲነ ኢሉ ዳኒ ሮዝ ምስ ክለብ ቶተንሃም ኣብ ክራማት ኣብ ዝነበረ ቅድመ መዳላዊ ጸወታ ጽቡቕ ምስምማዕ ከም ዘይነበሮን ኣብ 2017 ድሕሪ ዝገጠሙ ከቢድ ናይ ብርኪ ማህረምቲ ብዝገበሮ መጥባሕቲ ንኣሳት 9 ኣዋርሕ ካብ ሜዳ ብምርሓቑ ብቕዓቱ ከም ዝጎደለ ይዝከር ሮዝ ኣብ መግለጺኡ ኣብ ልዕሊ ሞሪኖ ክብረት ከም ዘለዎም ክለቦም ቶተንሃም ኣብ ግዜ መምጻእ ሞሪኖ ካብ ቸልሲ ብ12 ነጥቢ ተፈንቲታ ምንባራን ኣብዚ ሕጂ ግን 4 ነጥቢ ጥራይ ተፈንቲታ ምህላዋ ብምግላጽ ነታ ክለብ ሓጋዝ ምዃኑ ክገልጽ እንከሎ ናብ ክለብ ኒውካስል ምጽምባሩ ድማ ሕጉስ ምዃኑን ዕላምኡ ድማ ኣብታ ኣብ 2020 ዋንጫ ኤውሮጳ ተሳተፍ ብሳውዝጌት ትዕለም ሃገራት ጋንታ እንግሊዝ ቦታ ንምርካብ ብሙሉእ ዓቕሙ ክትጽዕር ምዃኑን ገሊጾም ዝኸበርኩም ተኸታተልቲ ዩቲዩብ ቻነል ሲነማ ሰመረ ንምክትታልኩም እናመስገና ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በብዘለናዮ ሰላም እንተዕናን